ጎይታ እዩ። ኣነ ኣብዚ ምዃነይ ሎሚ ምሳኻትኩም ቃል ኣምላኽ ክንመሃር፣ ኣብ መንፈስ ኣምላኽ ዘለዎ ቦታ ክንከውን ዕድል ስለተዋህበና ንጎይታ ኣዝየ የመስግኖ። ናይ ብሓቂ ናብ ናይሮቢ ክመጽእ ከለኹ ብዙሓትኩም፣ ብዙሕ ግዜ ኣይህልወንን እዩ። ዝሓለፈ ወርሒ ንሰሙን መጽየ ነይረ፣ ግን ኣብ ካልእ ቦታ እየ ነይርና። በዚ ክሓልፍ ከለኹ ግን ባባ ጆርጆ ረኺበዮ ነይረ ኣብ ሓደ ቦታ ቡን እንዳሰተና። ደጊምና ኸዓ እዚ ዕድል ስለ ዝረኸብና ንጎይታ ኣመስግኖ። ሕጂ ግን ገዲፈልኩም ክኸይድ፣ ጓለይ ዝመጽእ ዘሎ 4 ዓመት ኣብዚኣ ትኸውን። እሞ ፓስተር ኣኪሉ ኣረኪበ እየ ዝኸይድ። ስትራትሞር ዩኒቨርሲቲ ትበሃል ኣብኡ ጀሚራ ኣላ። ካብ ጽባሕ ጀሚራ ኣብኡ እያ ትመሃር። ሩት ትበሃል ኣበይ ከም ዘላ ኣይረኣኽዋን። Can you stand? Thank you. እቲ ቀዳመይቲ ጓልና ኣሜሪካ እያ ትመሃር። እዚኣ ኸዓ ካልኣይቲ ሕጂ ናብ ኬንያ መጺኣ ኣላ። ሳልሰይቲ ኣላትና ጓል 13፣ ባካፕ ፕላን ንብላ። ነዚኣቶም ገዲፎምና ክኸዱ ከለዉ ባካፕ ን5 ዓመት ዕድል ኣለና ማለት እዩ ገዛ። ኣቀዲምና ስለ ዘይሓሰብና እዩ እምበር ወዲ 2 ዓመትም ገለ ይድልየልና ነይሩ ማለት እዩ። ቀልጢፎም እዮም ካብ ገዛ ዝወፁ፣ እንድዒ እንታይ ከም ዝኾነ እሞ። እሞ ዓብዪ ዕድል እዩ። ደቅኻ ዓብዮም ከዓ ትምህርቲ ረኺቦም ከምዚ ክወፁ ከለዉ እዚ ኩሉ ጸጋ ኣምላኽ እዩ። እሞ ንኣምላኽ ነመስግን። ካልእ ከዓ ኣብ ናተይ ዕዮ ኣብ ኢስት ኣፍሪካ፣ ኣብ ሩዋንዳ፣ ዩጋንዳ፣ ኢትዮጵያን ሕጂ ከዓ ኬንያ ይውስኽ እዩ። On May ሓድሽ ስራሕ ኣብዚ ጀሚርና ኣለና እሞ ቅልጥፍ ቅልጥፍ ኢላ ክመጽእ እየ ማለት እዩ። እሞ ኣባልነት ከዓ ሕጂ ክሓትት እየ ኣብዚ። እሞ ናይ ብሓቂ እዚ ዓብ ዕድል እዩ። ዝሓለፈ ክልተ ሰሙን ዩጋንዳ ነይረ ምስ በዓል ፓስተር ኤልያስ። እሳቶም ኣብኡ ኣባልነት ኣብኡ ከዓ እዚኣ እቲያ ዕሽሪ ንክንደይ እያ ትምቀል እንድዒ ኣይፈለጥኩን። ግን ኣነ ናይ ብሓቂ እዚ ከም ቀሊል ነገር ገይረ ኣይወስዶን እየ። ባዕሉ እግዚኣብሔር ዕድል ሂቡኻ ኣብ ዝተፈላለየ ቦታ ከይድና ብፍላይ ከዓ ኤርትራውያን ዘለዎ ቦታ ከነገልግል ዕድል ክትረክብ ከለኻስ ቀሊል ኣይኮነን። ኣብ ካልእ ቦታ ብዙሓት ሰባት ብዙሕ ዕድል ኣለዎም። ኤርትራውያን ግን ብዙሕ ጸገም ኣለና። እሞ ኣምላኽ ከዓ ጸጋ እንዳገበረልና እዩ። ኣብ ዝኸድናዮ ክርኢ ከለኹ ናይ ብሓቂ ኢድ ኣምላኽሲ ምስ ህዝቡ ኣሎ። ንምንታይ ትሰምዖን ትርእዮን ነገር ኩሉሲ ኣብዚ ኩሉ ጸበባን ኣብዚ ኩሉ ስደትን ኣብ ዝኸድኩሞ ቦታ ዘፍርዩ፣ ኣብ ዝኸድኩሞ ቦታ ንጎይታ ብምሉእ ልቦም ዘምልኹ ኤርትራውያን ክትርእዩ ከለኹም ናይ ብሓቂ ባህ የብል እዩ። እሞ ጎይታ ይባርክኩም። መጽሓፍ ቅዱስ እንድሕር ሒዝኩም ኣብ ቆሮንጦስ ምዕራፍ 13 ኩላትና ንፈልጦ ክፍሊ እዩ። 13፣ 13 እንታይ ይብል? ኣብ መወዳእታ ዘላ ቃል ኣምላኽ እያ። ሕጂ ግና እምነት፣ ተስፋ፣ ፍቕሪ፣ እዘን ሰለስተን እዚኣተን ይነብራ። ካብዚኣተን እቲ ዓቢ ግን ፍቕሪ እያ። ጳውሎስ ኣብ መልእኽቱ እንድሕር ርኢኹም ኣብ ኩሉ ዝሰደደን መልእኽትታት ነዚአን ሰለስተ ባህሪታት ከይጠቐሰ ኣይሓልፍን እዩ። ፍቕሪ፣ እምነትን እንታይ? ተስፋን። ኣብ ዝኸድኩሞ ቤተ ክርስቲያን ዋላ ኣብ ቆላስያስ ክጽሕፍ ከሎ እንታይ ይብል? ብፍቕሪ እንዳዓበኹም ስለ ዝኸድኩም፣ በቲ እምነትኩም ከዓ እንዳጎበዝኩም ስለ ዝኸድኩም፣ ዘለኩም ተስፋ፣ ኣብ ሰማይ ተቐምጠ ዘለኩም ተስፋ ርእየሲ ንጎይታናን ነቦናን ንእግዚኣብሔር የመስግን ይብል። እንታይ ዝልክዕ? ኣብ ዝኸዶ ቦታ ኩሉ ቤት ኣምላኽ ብፍቕርን ብተስፋን ብእምነትን ክዓብያሲ ናይ ግድን እዩ ዝደሊ። መንፈሳዊ ዕብየት ክበሃል ከሎ ብዙሓት ንሰምዕ ኢና፣ ግን ብምንታይ ኢና ንዓቢ ዝበሃል ግን ብዙሕ ሰብ ግን ክዛረቡ ኣይሰማዕኹን። እወ መንፈሳዊ ፕራክቲስ ኣለና፣ ጸሎት ኣለና፣ ኣምልኮ ኣለና፣ ጾም ኣሎ። እዚአን ደጋጊምና ክንገብር ከለና እዚ ባዕሉ ዕቤት ጌርና ክንወስዶ ንክእል ኢና። ግን ድሕር ሓሲብኩሞ ጸሎት ባዕሉ መንፈሳዊ ኣይኮነን። ጳውሎስ ጸሎት መንፈሳውያን ክንከውን ግን ይሕግዘና እዩ። ብጸሎት ኢና እንታይ ክንከውን ክእል? መንፈሳውያን ክንከውን ክእል። እቲ መንፈሳዊነት ውፅኢት ናይ ጸሎት እዩ እምበር ጸሎት ባዕሉ ኣይኮነን እቲ መንፈሳዊነት። ገለገለ ሰባት ብጸሎት ሰዓት ይዓብዩ፣ ግን በቲ ባህርዮም ግን ክትቀርቦም ዘይትኽእሉ ሰባት እዮም። ባህሪ ኣምላኽ የብሎምን፣ ባህሪ ክርስቶስ የብሎምን። እንታይ እዩ ዘለዎም? ጸሎት ኣለዎም፣ ኣምልኮ ኣለዎም፣ ዝማሬ ኣለዎም፣ ግን ህይወቶም ግን ምስኦም ክትኮኑ ሲ ዘይግባእ ሰባት እዮም ኮይኖም። ንምንታይ? እሳቶም መንፈሳዊ ዕቤት ኢሎም ዝሓስቦ ብጸሎት ሰዓታት እንድሕር ዕብዮም፣ እንድሕር ብሰዓታት እንድሕር ዘሚሮም፣ እንድሕር ሰዓታት እንድሕር ኣንቢቦም ሲ እዚ ባዕሉ መንፈሳዊ ዕቤት ኢሎም እዮም ዝሓስቡ። መጽሓፍ ቅዱስ ግን ከምኡ ኣይኮነን ዘምህረና። ብፍቕሪ ክንዓቢ ኣለና፣ ብተስፋ ክንዓቢ ኣለና፣ ብእምነት ከዓ ክንዓቢ ኣለና። ግን እቲ ዓብዪ ሽግር እንታይ እዩ? ከመይ ጌርና ኢና ንፈልጦ? ነዚአን ሰለስተ ሲ ኣብ ውሽጢ ዘለዋ ናይ ልቢ ዝኾና ነገራት ስለ ዝኾናስ ብምንታይ ኢና ክንፈልጥ? ብእምነት ዓቢ ኣለኹ ኢልካስ ከመይ ጌርካ ኢኻ ትዛረብ? ብፍቕሪ ወሲኸ ኣለኹ ክበሃል ሲ ከመይ ጌርካ ኢኻ ትዛረብ? ሶ ጳውሎስ እንታይ ገይሩ? ናይዚ ኣብ ውሽጢ ዝፍጠር ለውጢ ኣብ ደገ ከዓ ከም ኢንዲኬተር ዝኾን እንታይ እዩ ማለት ትግርኛ? ኣመላኻቲ። ካብ ወፃኢ ሲ ሰባት ሪኦም እዚ ሰብኣይ ሲ ብፍቕሪ ዓቢ ኣሎ፣ ብእምነት ይዓቢ ኣሎ፣ ብተስፋ ዓቢ ኣሎ ክብል ዘኽእል ምልክታት ከም ዘለዉ ይነግረና። ኣብ ተሰሎንቄ፣ መጽሓፍ ተሰሎንቄ ቀዳመይቲ ቁጽሪ 2ን 3ን ከም ዝብል፣ ኣብ ቅድሚ ኣምላኽናን ኣቦናን ነቲ ግብሪ እምነትኩም፣ ጻዕሪ ፍቕርኩም፣ ትዕግስቲ ተስፋኹም ኣብ ጎይታና ኢየሱስ ክርስቶስ ከየብኮርና ኣብ ጸሎትናን ኩሉ ሳዕ ንዘካክረኩም። ብዛዕባ ኩላትኩም ንኣምላኽ ነመስግኖ ኣለና። እንታይ ዝብል ሰለስተ ነገር ንነግረክና። ነቲ ግብሪ እንታይ? እምነትኩም፣ ጻዕሪ ፍቕርኹም፣ ከዓ ትዕግስቲ ተስፋኹም። እንታይ ዝገብር ዘሎ? ነቲ ፍቕሪ ሲ ኣብ ደገ መርኣይ እንታይ እዩ እንድሕልኩምኒ? ጻዕርኹም ሲ ነቲ ፍቕርኹም ይገልጽ። እቲ ግብርኹም ከዓ እንታይ ይገልጽ? እቲ እምነትኩም ይገልጽ። እቲ ትዕግስትኹም ከዓ ተስፋኹም ይገልጽ። ሶ ናይ ውሽጢ ዝኾኑ ኩነታት መንፈሳዊነት ኣብ ደገ ከዓ ዝረኣዩ ናይ ግድን ባህርያት ክህልው ሲ ናይ ግድን እዩ። ንዓቤሉ ሰብ ሪኦም፣ "ወ፣ እዚ ሰብኣይ ሲ ይዓቢ ኣሎ፣ ቀደም ክመጽእ ከሎ ከምዚ ኣይነበረን፣ ሕጂ ግን ተለዊጡ" ክብሉ ዘኽእል ሲ ምልክታት ክህልው ሲ ናይ ግድን እዩ። እሞ እዚአን ሰለስተ ኢና ሎሚ ክንርኢ። ብፍቕሪ ክንዓቢ ከለና፣ ብእምነት ክንዓቢ ከለና፣ ብተስፋ ክንዓቢ ከለና ኣብ ደገ ሰባት ዝርእዮ እንታይ እዩ ተዓቢሕቱ? ሶ ናይ መጀመርታ መጽሓፍ ቅዱስ እንታይ ይብለና? ግብሪ እምነትኩም ይብለና። እምነት እንታይ እዩ እንድሕር ኢልኩምኒ? እምነት ማለት ንእግዚኣብሔር ስለ ዝኣመንና፣ ንቃሉ፣ ንተስፋ ቃሉ ስለ ዝኣመንና ንወስዶ ስጉምቲ ማለት እዩ። እምነት ብድርጊት እዩ ዝግለጽ። ኣብ ዝደለኹሞ ኪዱ እምነት ዘይብሉ ሰብ የለን። እግዚኣብሔር ከም ዘሎ ዘይኣምን ሰብ እግዚኣብሔር ከም ዘየለ ይኣምን እዩ። ሓቂ ዶ? ሶ ይኣምን ድዩ ኣይኣምንን እዩ? ይኣምን እዩ። ዘይኣምን ሰብ ኣብ ምድሪ ሲ የለን። ንምንታይ? እምነት ኩሉ ሻዕ ኣብ ህይወትና ብዘይ እምነት ክንንቀሳቐስ ኣይንክእልን ኢና። እምነት እንታይ፣ እቲ ብምንታይ ግን ዝግለጽ? በቲ ግብርና፣ በቲ ንገብሮ ነገር እዩ ዝግለጽ እቲ እምነትና። ብዙሕ ሰባት ግን እምነተይ ሲ ኣብ ልበይ እዩ ዘሎ ኢሎም እዮም ዝሓስቡ። ግን ሓቂ ኮነን፣ እምነት ከዓ ኣብቲ ግብርኻ እዩ ዘሎ። እቲ ዝገብሮ ነገር ኩሉ ሲ እንታይ ከም ተኣምን ይዛረብ እዩ ማለት እዩ። ኩሉ ሻዕ ብኣይሮፕላን ክስቀል ከለኹ ዝሓስቡ ሓሳብ ኣሎ። ተኣትዉ ኮፍ ትብሉ፣ ድሓር ዳርጋ 30 ደቂቕ ጸኒሑ እቲ ፓይለት ምዝራብ ይጅምር። ከመይ ውዒልኩም፣ ከመይ ሓዲርኩም፣ መን ሽሙ በሃል፣ ፓይለት፣ ካፒቴን፣ ገለገለ ኢሉ ይነግረኩም። ድሓር ኣብ 30,000 ጫማ ኢና ዘለና ገለ ብል። ኣብ መወዳእታ ግን ኣነስ ነዚኣ ኣይሮፕላን ምትሳእ እምበር ምውራድ ኣይኽእልን እየ እሞ ጸልዩለይ ተዝብለኩም እንታይ ኢኹም ትብሉ? ደይትፈልጦ ደይረኣኹምዎ ሰብ ኣሚንኩም ኣብ ኤሮፕላን ክትስቀሉ ከለኹም ንምንታይ እቲ ግብርኹም እንታይ እዩ ዝብል? እዚ ሰብኣይሲ ተማሂሩ ኣሎ ይኽእል እዩ ኢልኩም ስለ ተኣምኑ እዩ እምበር ትፈልጦ ወላ ሓደ ነገር የለን። እንዳ ሓኪም ትኸዱ እቲ ጻዕዳ ዝተኸድነ ሰብኣይ ካብዚአን ቀያሕቲ ክልተ ብመዓልቲ፣ ካብዚአን ቀጠልያ ከዓ ብመዓልቲ ሓንቲ ውሰድ ይብለካ። ዋላ እቲ ሽሙሲ ፕሮናውንስ ምግባር እንኳን ኣይከኣልን እኳ እዩ። እሞ ንምንታይ ኢኹም ትወስድዎ? እምነት ኣብ ዝኸድናዮ ቦታ ብዘይ እምነት ክንገብር ኣይንክእል ኢና። ምሳሕ ክትምስሑ ትኣትዉ፣ ኡጋሊ ትእዝዙ፣ ግን እንታይ እትዮምሉ ከመይ ገይሮም ሰሪሖሞ ንፈልጦ ነገር የለን። ንምንታይ ኢኹም ኣዚዝኩሞ? እምነት። ብዙሓት ሰባት እምነት የብለይን ክብሉ ከሎ ይገርመኒ። እምነት ዘይብሉ ሰብሲ የለን። እቲ ዓብዪ ፍልልይ እንታይ እዩ? እቲ እምነት ከዓ ምንታይ ኢኻ ትገብሮ እዩ። ሓደ ሓደ ሰብ ኣብቲ ፍልጠቱ እዩ ዝገብሮ፣ ሓደ ሓደ ሰብ ኣብቲ ሕጊ እዩ ዝገብሮ፣ ሓደ ሓደ ሰብ ኣብቲ ገንዘቡ እዩ ዝገብሮ። ንኣምላኽ እመኖ ክበሃል ከሎ እዩ ብዙሕ ሰብ ዝጨንቆ። እምበር ዘይኣምን ሰብሲ ኣብ ዓለም ደሊኹም ኣይትረኽብዎን ኢኹም። ንኸምኡ እዩ ጎይታ ናይ መንገዲ መድሓን ዝገበሮ እምነት። ንምንታይ እዩ? እምነት ዘይብሉ ሰብ ስለ ዘየለ። ሽምኩም ክትጽውዑ ከለኹም ሽም ኣቦኹም ከዓ ኣሎ ምስኡ። ኣቦኹም ምዃኑ ምንም መረዳእታ የብልኩምን። ዮናታን ተኪኤ፣ ተኪኤ ኣቦ ይኾን ኣይኮነ ብእምነት ዝወሰድክዎ ነገር እምበረ እንታይ ትፈልጡ? ሶ ብዙሕ ነገር እንታይ ኢና ንገብሮ? ኣብ ህይወትና ሲ ንመላለሶ ብምንታይ እዩ? ብእምነት ኢና ንመላለሶ። ስራሕ ንኸዶ ብእምነት እዩ። ገንዘብና ወሲድና ኣብ ባንክ ክነእቱ ከለና እንታይ ኢና ክንገብር? ክንኣምኖም ኢና። ሕጂ ደኣ ገንዘብኩም ኣይትርእዮን ኢኹም፣ ቁፅርታት እዩ ኣብ ቴሌፎንኩም ትርእዮ። ክንዲ ዝለኒ ክትብሉ ከለኹም እምነት እዩ። ሶ መፅሓፍ ቅዱስ እንታይ ይብለና? ግን እቲ ውሽጢ ዘሎ እምነትና ብምንታይ እዩ ዝግለጽ እንድሕር ኢልኩምኒ፣ በቲ ግብርና እዩ ዝግለጽ። ሶ ጳውሎስ እንታይ ይብሎም ኣብ ቤተ ክርስቲያን ኣብ ተሰሎንቄ ዘላ? እቲ ግብርኹም ርእየሲ ኣብ ኣምላኽ ዘለኩም እምነት ንጎይታ የመስግኖ። እቲ ንኣምኖ ነገር ብምንታይ እዩ ዝግለጽ እንድሕር ኢልኩምኒ፣ በቲ ትወስድዎ ስጉምቲ እዩ። ንኣምላኽ ስለ ዝኣመንኩም ጥራሕ ዝወሰድኩምዎ ስጉምቲ ኣብ ህይወትኩም እሱ እምነት ይበሃል። ሓደ ሓደ ነገር ዝወስዶ ንገብሮ ድርግታት ኩሉ ሲ ወይ ንዘመድ ኣሚንና ወይ ንሰባት ኣሚንና ንገብሮ እዩ። ሕጂ ዘሎ ሕቶ እንታይ እዩ? ንኣምላኽ ስለ ዝኣመንኩም ጥራሕ ኣብ ህይወትኩም ዝገብርዎ ዘለኹም ነገር ዝወሰድኩምዎ ስጉምቲ እንታይ እዩ? እሞ ዘይረኣይ ነገር ይመስለና እምበር እምነት ይረኣይ ዶ ኣይረኣይን እዩ? ይረኣይ እዩ። መፅሓፍ ቅዱስ ይረኣይ እዩ ይብለና ኣሎ። ኣብ ማርቆስ ይመስለኒ ይወን፣ ሉቃስ 5 ቁፅሪ 20 ትዝክሩ ዶ? ጎይታ ኢየሱስ ክርስቶስ እንዳ ጴጥሮስ እዩ ነይሩ። ንብዙሓት ሰባት ተኣኪቦም ነይሮም። መእተዊ እንኳን ኣይተረኽበን ነይሩ። ሰባት መንገዲ ኩሉ ዓፅዮም ኣለዉ፣ እቲ ማዕፆ ኩሉ ዓፅዮም ኣለዉ። ድሓር እንታይ ኮይኖም? ኣርባዕተ ዝኾኑ ሰባት ንዓርኮም ተሸኪሞሞ መፂኦም። ድሓር ብላዕሊ እንታይ ገይሮም? ነኺሎም ሲ እንታይ ገይሮም? ኣውሪዶሞ። መፅሓፍ ቅዱስ እንታይ ይብል? ቁፅሪ 20፣ እምነቶም ምስ ረኣየ ድማ ኣታ ሰብኣይ ሓጢኣትካ ተሓዲግልካ ኣሎ በሎ ይብል። እንታይ ምስ ረኣየ? እምነት ኣይረኣይን ዲና ንብል ንሕና። መፅሓፍ ቅዱስ ግን እንታይ እዩ ዝብል? እምነት ይረኣዩ። ብምንታይ? እቲ ትገብርዎ ነገር ሲ እንታይ ከም ትኣምኑ የርኢ እዩ። እዚኦም ሰባት ነዚ ሓውና ኣብ ፊት ኢየሱስ እንድሕር ወሲድናዮ ኢየሱስ ክፍውሶ ኢሎም ስለ ዝኣመኑ ዝገበርዎ ኩሉ ኣብ ላዕሊ ተሰቒሎም ብታሕቲ ከውርድዎ ኩሉ ኢየሱስ እንታይ ይርእዩ? በቲ ድርጊቶም እንታይ ይርእዩ? እምነቶም ይርእዩ። ብዙሓት ሰባት ሕጂ እቲ ዓብዪ ሽግሮም እንታይ እዩ? ደሓን ኣብ ልበይ ሺ እምነት ኣለኒ፣ ደሓን ግን ዘረቦም ክሰምዕዎ ከለኹም ድርጊቶም ክትሪኦም ከለኹ እምነት ከም ዘለዎም ኣይፍለጥን እዩ። መፅሓፍ ቅዱስ ግን ክንዓቢ እንድሕር ኮይና በቲ እምነትና ብምንታይ ኢና ንፈልጦ? ንእግዚኣብሔር ስለ ዝኣመንና ንወስዶ ስጉምቲ። መፅሓፍ ቅዱስ ብዙሕ ብዙሕ ታሪኻት ኣለዎ ከምኡ። ዝክሩ ሓደ ግዜ ጴጥሮስን ምስኡ ዘለዉ ሰባት ሙሉእ ለይቲ ከስግሩ ከይዶም ዓሳታት ሓንቲ እንኳን ኣይሓዙን ነይሮም። ሙሉእ ለይቲ። ንጽባሒቱ ኢየሱስ ክርስቶስ መጺኡ ኣብቲ መርከብ ናይ ጴጥሮስ ኮፍ ክብል ሓቲትዎም፣ ካብኡ ኮይኑ ከምህር ጸኒሑ ድሓር እንታይ ኢልዎም? ናብቲ ዓሟቕ ውሰድዎ ኢሎም። ድሓር ኪዱ ሓዙ ኢልዎም። ድሓር ጴጥሮስ ሕሰቦ፣ ኢየሱስ ክርስቶስ በቲ ስርሑ እንታይ እዩ ነይሩ? ሃናጺ እዩ ነይሩ። ጴጥሮስ እንታይ እዩ ስርሑ? ሙሉእ ዕድሚኡ እዚ ብዛዕባ ዓሳ ፈልጥ እዩ። እቲ ኸዓ ብዛዕባ እንታይ እዩ ዝፈልጥ? ብዛዕባ መዓጾ ገለ እዩ ዝፈልጥ። ግን እንታይ ኢልዎ? ኪድ ደሓን ሕጂ ሙሉእ ለይቲ ደኺምኩም ኣለኹም፣ ግን ኪድ ኢልዎ። ኣነ ካብ ኩሉ ዝገርመኒ ጴጥሮስ ዝበሎ እዩ። ዘረብኡ ምስ ወድኤ ኸዓ ንስምዖን ናብቲ ዓሚቕ ቅረብ በል እሞ መርበብኩም ንምግፋፍ ደርብዮ በሎ። ስምዖን ከኣ መምህር፣ ለይቲ ብምልእታ ጽዒርና ዝሓዝና የብልናን፣ ብቃልካ ግና ዝተለወጠ ነገር እንታይ እዩ? ሕጂ ግን ንስኻ ስለ ተዛረብካ፣ ማለት ኮመን ሴንስ ወይ ከዓ እቲ ናትና ተመክሮ ዘርእየና እዚ ከም ዘይሰርሕ እዩ። ሙሉእ ለይቲ ፈቲና ኣለና፣ ሓንቲ ዓሳ እንኳን ኣይሓዝናን። ሕጂ ግን እንታይ እዩ ተለዊጡ? ንስኻ ተዛሪብካ ኣለኻ። እምነት እንታይ እዩ ትብሉኒ? እግዚኣብሔር ስለ ተዛረበኩም ጥራሕ ትወስድዎ ስጉምቲ ማለት እዩ። ራሽናል ሰብ ኩሉ ስለ ዝገብሮ ኣይኮነን፣ ሰብ ኩሉ ስለ ዝኸዶ ኣይኮነን። ግን እግዚኣብሔር ከምዚ ኢሉኒ ኣሎ፣ እግዚኣብሔር ኣዚዝኒ ኣሎ፣ እግዚኣብሔር ኣርእይኒ ኣሎ፣ እግዚኣብሔር ተዛሪብኒ ኣሎ ኢልኩም ትወስድዎ ስጉምቲ እሱ እዩ እምነት ዝበሃል። ብኮመን ሴንስ ንወስዶ ስጉምቲ እሱ እምነት ኣይኮነን። እሱ ሰባት ስለ ዝረኣና ንገብሮ ነገር እዩ። ንእግዚኣብሔር ትኣምን እንድሕር ኮይንካ ግን ኣብ ቃል ኣምላኽ ክትድገፍ ሲ ናይ ግድን እዩ። ብስምዒት ኣይኮነን። ብዙሕ ጴጤታት ብስምዒት እዮም ዝኸዱ። ኣብ ልበይ ተሰሚዕኒ ኣሎ ክገብር እየ ዝብሉ። መጽሓፍ ቅዱስ ግን ብቃልካ፣ ኣብ ቃልካ ስለ ዝረኣኾ፣ ካብ ኣፍካ ትእዛዝ ስለ ዝወፀ፣ እግዚኣብሔር ክዛረብ ከሎ ይኸውን እዩ። ሶ እምነት እንድሕር እንታይ ኢልኩምኒ፣ ንቃል ኣምላኽ ንህቦ ስጉምቲ፣ ንእግዚኣብሔር ብቃሉ ስለ ዝኣመንናዮ ንወስዶ ድርጊት ኩሉ እምነት እዩ። መጽሓፍ ቅዱስ ብዙሕ እዩ ዘምህረና። ብዘይ እምነት ሲ ንእግዚኣብሔር ባህ ምባል ኣይከኣልን። ሕጂ ዝሪኦ ዘለኹ እንታይ እዩ? እንድሕር ብዝማሬ ሲ ንእግዚኣብሔር ባህ ክነብሎ ንክእል ኢና፣ ብጸሎት ንእግዚኣብሔር ባህ ክንብሎ ንክእል ኢና። መጽሓፍ ቅዱስ ግን እንታይ እዩ ዝብል? እምነት ዘለዎ ዝማሬ ንእግዚኣብሔር ባህ የብል እዩ። እምነት ዘለዎ ኣምልኾ ንእግዚኣብሔር ባህ። ብዘይ እምነት እንድሕር ዘይብሉ፣ ዝደለኹም ነገር ግበሩ፣ እምነት እንድሕር ዘይብሉ ኣብ ፊት ኣምላኽ ዘይቀርብ ነገር እዩ። እሞ ንምንታይ ኢኻ ትገብሮ ዘለኻ እንድሕር ኢሎምኹም፣ ንኣምላኽ ስለ ዝኣመንኩ። ኣብ ህይወትኩም ትወስድዎ ዘለኹም ስጉምቲ፣ ኣብ ገዛኹም፣ ኣብ ደቅኹም፣ ኣብ ኩሉ ኩነታት ንወስዶ ዘለና ስጉምቲ ግብረ መልሲ ናይ ኣምላኽ ቃል ድዩ ወይስ እቲ ናትና ስምዒት እዩ? እቲ ዓብዪ ሕቶ። መጽሓፍ ቅዱስ ኣብዚ እንታይ እዩ ዝብለና? ብዘይ እምነት ንእግዚኣብሔር ባህ ምባል ኣይከኣልን እዩ። It's impossible እዩ ዝብል። ኢምፖሲብል ማለት ምንታይ እዩ? ዕድል የለን፣ ካልእ መንገዲ የለን፣ ካልእ መዳይ የለን። እግዚኣብሔር ባህ ክብል እንድሕር ኮይኑ ኣብቲ ትገብርዎ ነገር ኩሉ እንታይ እዮም እትውሉ? መልሲ፣ እቲ መልስኹም ሲ ኣምላኽ ስለ ዝኣመንኩ እዚ ስጉምቲ እወስዶ ኣለኹ። ሰባት ክሓትኹም እዮም፣ ናበይ ኢኻ ክትከይድ ክብልኹም እዮም። ንኣብርሃም ከምኡ ኢሎም ኣሎ። ኣብርሃም ዘይፈትዎ ቦታ እንታይ እዩ? ናበይ ከም ዝኸይድ ስለ ዘይፈልጥ፣ ኣብ መንገዲ ሰባት ናበይ ኢኻ ክብልዎ ከሎ ብጣዕሚ ይጨንቆ። ግን ዝገብሮ ነገር ኩሉ ንምንታይ እዩ ዝገብሮ? ንእግዚኣብሔር ስለ ዝኣመነ እዩ። ሶ እግዚኣብሔር ስለ ዝኣመንና ንወስዶ ስጉምቲ ብምሉእ እሱ እምነት እዩ። ሓደ ሓደ ሰባት ኣብ እምነቶም ስጉምቲ የለን። ኣብ እምነቶም ኩሉ ዓይነት እንታሽሙ ኣሎ፣ ግን ኣክሽን ግን የለን። ሓደ ሰብኣይ ንጎ ንጎ ብቤተ ክርስቲያን ክሓልፍ ከሎ እንዳ ሚካኤል ደው ኢሉ ንሚካኤል እንታይ ይብሎ? "በጃኻ፣ በጃኻ ሎተሪ ክበጽሓኒ ግበር" ብሎ። ጸልዩ ይኸይድ፣ ክምለስ ከሎም ከዓ ከምኡ ጽሊ። ንሰሙናት እዩ ገይሩ ከምዚ። ድሓር ኣብ መወዳእታ ሓደ መዓልቲ ሚካኤል ደው ኢሉ ዝጽበዮ ጸኒሑ። እቲ ሰብኣይ ረኣዮን፣ "በጃኻ፣ በጃኻ ሎተሪ ክበጽሓኒ ግበር" ኢሎ። ሚካኤል ደው ኣቢሎ፣ "እሞ ሎተሪ ከይድካ ቁረጽ፣ ዓድግ እሞ ድሓር ክገብሮ እየ።" እዚ ሰብኣይ ዓዲጉ ይፈልጥን እዩ ሎተሪ። እንታይ እዩ ዝገብር? ጸሎት ጥራሕ እዩ ዝገብር። ሓደ ሓደ ግዜ እንታይ ክንገብር ኣለና? እቲ እምነትናስ እንታይ ክገብር ኣለዎ? ስጉምትስ ናይ ግድን ክህልዎ ኣሎ። ሓደ ወዲ ንሓደ ኣገልጋሊ መጺኡ፣ "ጸሊ ሓዳር ደሊ እየ እሞ ጸሊ፣ ጎይታ ሰብ ክህበኒ ጸሊ" ኢልዎ። ጽሊ እዚ ዓመት ሓሊፉ፣ 2 ዓመት ሓሊፉ፣ 3 ዓመት ሓሊፉ። ድሓርቲ ኣገልጋሊ፣ "ዋ፣ ገለ ኣይተፈጥረን ድዩ ገለ?" ኢልዎ። "ኣይ፣ ኣይተፈጥረን። እንታይ ኢኻ ትገብር?" ኢልዎ። "በቃ ካብ ሶኒ ስጋዕ ሶኒ ንግሆ ንኸውን ምሸት ምሸት እጽሊ" ኢልዎ። ድሓርቲ ፓስተር እንታይ ኢልዎ? "ደሓን፣ ካብ ሎሚ፣ ካብ ሶኒ ስጋዕ ዓርቢ ጸሊ፣ ሰንበትን ቀደም ከዓ ወፂኻ ዞር ዞር በል" ኢልዎ። "ድለ" ኢልዎ። ኣብ ዝኾነ ሰዓት ክወፅእ ኣለዎ ናይ ግድን። ሶ ጸሎት ጥራሕ ከም ዝገብሮ ጌርኩም ኣይትሕሰቡ። ስለ ዝኣመንኩም ትወስድዎ ስጉምቲ እንታይ እዩ? እግዚኣብሔር ስለተዛረበኩም ትገብርዎ ዘለኹም ነገር እንታይ እዩ? ከም ቤተ ክርስቲያንም ከምኡ ብዙሕ ድሌት ከም ዘለኩም እፈልጥ እየ፣ ብዙሕ ጸሎት ከም ዘለኩም እፈልጥ እየ። ግን ብሓባር ኮይንኩም ንኣምላኽ ስለ ዝኣመንኩም ትወስድዎ ስጉምቲ እንታይ እዩ? ጎይታ እዚ ስለ ዝኸውን ኣይኮነን፣ ገንዘብ ስለ ዘለና ኣይኮነን፣ ወይን ከዓ ሰባት ስለ ንኣምን ኣይኮነን፣ ንዓኻ ስለ ዝኣመንና ግን ከምዚ ክንገብር ኢና፣ ርድኣና ኢልኩም ትጽልዮ ጸሎት ሲ ብሓባር እንታይ እዩ? ኣነ ግርም ዝብለኒ እሱ እዩ። ከም ቤተ ክርስቲያን ሓደ ዝኾነ ጸሎት የብልናን። ብዙሓት ሰባት ነናቶም ጸሎት ኣለዎም፣ ግን ከም ቤተ ክርስቲያን ግን ብጋራ ኩላትና ብሓደ ነገር ወሲና ንጽልዮ ጸሎት ሲ ናይ ግድን እዩ። መጽሓፍ ቅዱስ ዝሃበና ዓበይቲ መሰላት እንታይ እዮም? ክልተ ሰባት ኣብ ምድሪ ብሓደ ነገር እንድሕር ተስማሚዖም ጸልዮም፣ ሰማይ እንታይ ክኸውን እዩ? ክእዘዞም እዩ። እሞ ከም እዚኣ ቤተ ክርስቲያን ብሓደ ኩላትና ኣሚንና ብሓንቲ ንጽልያ ዘላ ጸሎት እንታይ እያ? ንእግዚኣብሔር ስለ ዝኣመንና። ኣብ ገዛና ከምኡ ኢና ንገብር። ኩሉ ሻዕ ኣነን ሰበይተይን ንጸሎት ካብ ንወስዶ ሰዓት ዝበለጸ ብሓደ ሓሳብ ክንከውን ዲስከስ ንገብሮ ግዜ እዩ ዝበልጽ። እንድሕር ብሓደ ሓሳብ ኮይኖም እዩ ዝብል መጽሓፍ ቅዱስ። እንድሕር ናብ ሓደ መጺኦም ዝጽልዮ ኩሉ ኣምላኽ ክገብሮ እዩ። ንሕና ግን ብሓደ ሓሳብ ክንከውን ግዜ ኣይንወስድን ኢና። እዚኣን ጸሎት ንጸልያ እዩ ዝበሃል። ገሊኡ፣ "ኣነ እንኳ ኣይኣምንን እየ፣ ኣነ እንኳ ነዚ ብዙሕ ኣይመስለኒ" ብዛዕባ እንቲ እንዳበልና ኢና ንጽሊ። ኣብ ህይወትና ዝፍጠር ነገር የለን። ግን ብሓንሳብ ኩላኻትኩም ብሓንቲ ልቢ ኮንኩም ትጽልይዋ ጸሎት ግን ኣምላኽ ክገብሮ እዩ። ኣሜን። ሶ ኣነ ብዙሕ ፕሬየር ሚቲንግስ ክኸይድ ሲ ብዙሕ ግዜ ደስ ኣይብለንን እዩ። ናይ ብሓቂ እየ ዝብለኩም። ንምንታይ? ሓደ ዝኾነ ልቢ ክንፈጥር ግዜ ኣይንገብርን ኢና። ግርም ይብለኩም፣ ሓደ ሓደ ግዜ ንኣገልግሎት ትኸዱ፣ ኣብቲ ኦፊስ ኮፍ ትብሉ፣ ደሓር፣ "ኣታ ጸሎት ኣጀምር ባ" ይብሎ። "መን እዩ ሎሚ? ሎሚ መን ሽሙ?" ይብሎ። ደሓር ድለይዎ ይበሃል፣ ሰብኣይ ኣይመፀን። "እሞ ንመን ሽማ ንገራ፣ ደሓን ተጀምር" ይብሎ። እሳ ስራሕ ሒዛ ኣላ። "በቃ ስኻ ጀምሮ" ይበሃል። ሓደ ሰብ ኣይተዳለወን ንጸሎት። እሱ ይመጽእ ብዚ በቃ ኣብ ገዝኡ ዝነበሮ ስምዒት፣ ኣብ መንገዲ ዝረኣዮ ዝበኣሰ ሰብ ንዑ እዩ፣ እንድሕር ቻይና ርእዩ ተባኢሱ ምስ ቻይና፣ ብዛዕባ ቻይና ንጸሊ ይብለኩም። ንምንታይ ከም ንጽሊ ባዕሉ እኳ ኣይንፈልጥን ኢና። ግርም እዩ ዝብለኒ። ኣብ ቤተ ክርስቲያን ዘሎ ጸሎት ግን እዚአን ሲ ኣብ ፊት ኣምላኽ ዕለታዊ ከነቕርበን ኢና። ኣምላኽ ከዓ ክሰምዓና እዩ። ብሓደ ልቢ ኮይና በዚአን እንታይ ክንገብር ኢና? እዚ ኣብ ምድርና ክፍቀድ ወይ ከዓ እዚ ኣብ ምድርና ክክልከል፣ እዚ ክኸውን፣ እዚ ከዓ ደው ክብል፣ ኩላትና ከም ቤተ ክርስቲያን ለይቲም ቀትሪም ምሸትም ኣብ ፊቱ ክንወድቕ ከለና እዚአን ክንጽልየን ኢና። ብሓንቲ ልቢ እንድሕር ኢልና ኣምላኽ ናይ ግድን ክሰምዓና እዩ። ንምንታይ? ተስፋ ሂብና ኣሎ። ሶ መጽሓፍ ቅዱስ እንታይ እዩ ዝብለና ዘሎ? እቲ ጸሎትና እግዚኣብሔር ስለ ዘይፈልጦ ኣይኮነን፣ ግን እቲ ልብና ብሓደ ክኸውን ምእንቲ ምስ እግዚኣብሔር ልቢ ከዓ ሓደ ክኸውን እዩ ጸሎት ዝገብር እምበር ጸሎት ንእግዚኣብሔር ዝህቦ ሓድሽ መብርሂ የለን። ዘይፈልጦ እግዚኣብሔር ንሕና ጥራሕ ንፈልጦ፣ ብጸሎት ከዓ ሪፖርት ንገብረሉ ነገር የለን። ግን እንታይ እዩ ዝደሊ? ክንጽሊ ክንብል ኩላትና ልብና እንታይ ክኸውን? ሓደ ናብ ሓደ ክንመጽእ፣ ናትና ከዓ ልቢ ከዓ ምስኡ ከዓ ሓደ ክኸውን። እግዚኣብሔር ናትና ጸሎት ጥራሕ ከይኮነ ዝምልስ፣ ናቱ ፈቃድ ከዓ ክገብር ምእንቲ ዕድል ክንህቦ እግዚኣብሔር ኣብ ፊት ኣምላኽ ክንከውን ይደልየና እዩ። ሶ መጽሓፍ ቅዱስ እንታይ እዩ ዘምህረና ዘሎ? እቲ ግብርና እንታይ እዩ ዝገብር? እቲ ህይወትና፣ እቲ እምነትና የርኢ። መጽሓፍ ቅዱስ ከምኡ እዩ ዝብል። ብዛዕባ ዕብራውያን 11 ክትከይዱ ከለኹም፣ ብዙሕ ምሳሌታት እዩ ዝህበና። ቁጽሪ 7 እንታይ ይብል? ብእምነት ኖህ ብዛዕባ እቲ ገና ዘይተራእየ፣ ገና ዘይመጸ ነገር ብኣምላኽ ምስ ኣጠንቀቆ፣ ብፍርሒ ተንቀሳቒሱ ንቤቱን ንምድሓን መርከብ ኣዳለወ። ኖህ ከም ዝኣመነ ንፈልጦ ብምንታይ እዩ እንድሕር ኢልኩምኒ፣ ኣምላኽ ምስ ኣርኣዮ ስጉምቲ ወሲዱ። ሽዑ ግዜ እኮ ቀላይ ዝበሃል የለን። ማለት እዚ ማይ ገና ኣይወቅዐን ነይሩ እዩ ዝብለና መጽሓፍ ቅዱስ። ግን እግዚኣብሔር ነጊሮ ንዓለም ከጥፍኣ ኢሎ። ስለዚ እግዚኣብሔር ስለ ዝኣመነ ሃሌሉያ ኣሜን ኢሉ ወፂኡ ኣይብለናን እዩ። ንጽባሒቱ እንታይ እዩ ገይሩ? መርከብ ንምስራሕ ጀሚሩ። ንምንታይ? ኣምላኽ ከዓ 120 ዓመት ተጸበዮ ስጋዕ ዝውድእ። እምነት ማለት ካብዚ ወፂና ንገብሮ ነገር እዩ። እግዚኣብሔር ስለ ተዛረበና ንልውጦ ወይ ከዓ ንወስዶ ስጉምቲ እሱ እዩ እምነት ማለት። ኣነ ሕጂ ኣብ ብዙሕ ግዜ ኣብ ቸርችታት ግርም ዝብለኒ እንታይ እዩ? ሓደ ስብከት ዳርጋ 10 ሻዕ እዩ ዝስበክ፣ ግን ንህቦ ግብሪ መልሲ የለን። ሓደ ፓስተር ሓደ ቦታ ጸዊዖሞ ንወርሒ ድዩ ንክልተ ወርሒ ከገልግል፣ ብጣዕሚ ጽቡቕ መልእኽቲ ኣቕሪቡ። መጀመርታ ሰሙን ትመጽእ ዘላ ሰሙን ደጊምዋ። ሓሰብ ኩሉ ረሲዕዎ እዩ ማለት እዩ። ከም እዚኣ ኸዓ ዝሓለፈ ሰሙን ሰሚዕናያ ኢና፣ ረሲዕዎ እዩ ማለት እዩ፣ ገዲፎሞ። ሳልሳይ ሰሙን ጀሚርዋ ንሳልሳይ ግዜ። ደሓር እቲኦም ሽማግለታት ከይዶም ወፂኦም ተዘራሪቦም፣ ሓደ መፂኡ ጽናሕ፣ እዚአን ክልተ ሻዕ ሰሚዕናያ፣ ሳልሳይ ትደግማ ኣለካ ኢሎሞ። እወ ኢልዎ። ንምንታይ ኢሎሞ? ስጋዕ ትገብርዎ ጽበየ ኣለኹም ኢሉ። ምስ ገበርኩሞ ናብቲ ካልእ ክንሓልፍ ኢና ኢሎ። ብዙሕ ግዜ ኣብ ቸርችናን ሰሚዕና ንገድፎ ኢና። እምነት ማለት ኣብዚ ክንሰብክ ከለና ኣሜን ምባል ኣይኮነን፣ ሃሌሉያ ምባል ኣይኮነን። መንገድኻ ክትልውጥ እዩ እምነት ማለት። ኣብ ኣዲስ ኣበባ ጥቓ ገዛና ኣገልግሎት እንድሕር ደየብለይ ኣብኡ ዝኸደሉ ቸርች ነይሩ። ሓደ ግዜ ሓደ ኣገልግላሊ መፂኡ እንታይ ኢለና፣ ፈቓድ ኣምላኽ በዚ እዩ፣ በዚ መንገዲ ይኸዱ ኢሉና። ሰሚዕናዮ፣ ደሓን ጽቡቕ መልእኽቲ ነይሩ፣ ወፂና። ዝመጽእ ዘሎ ሰሙን ተመሊስና እንታይ ኢለና፣ ካልእ ኣገልጋሊ መፂኡ ፈቓድ ኣምላኽ ከዓ በዚ እዩ፣ በዚ ኸይዱ ኢሉና። እቲ ሓሳቡ ከመይ ከም ተፈላለየ ከርእየኩም ኢለ እየ። ደሓር ሰሚዕና ህዝቢ ኩሉ ኣሜን ኢሉ ክንወፅእ ከለና ተወልደ ዝበሃል ካብቲኦም መራሕቲ ናይቲ ቤተ ክርስቲያን ጎረቤተይ ነይሩ፣ ምስኡ ተጸበዮ እንዳኸድና እንታይ ኢለዮ፣ ሰሚዕኻ ዶ ዝሓለፈ ሰሙን በዚ ኺዱ ተባሂልና፣ ህዝቢ እንታይ ኢሉ? ኣሜን ኢሉ። ሎሚ ኸዓ በዚ ኺዱ ተባሂልና፣ ሰብ ከዓ ኣሜን ኢሉ። እዚ ህዝቢ ኣይደናገርን ድዩ ኢለዮ። ደሓር ኣይ ብዛዕባ ህዝቢ ኣይትሕሰብ፣ ኣይደናገርን ኢሉኒ። ንምንታይ ኢለዮ? እቲ ህዝቢ ከዓ ጎይታ ዘልመደን ኢሉ በዚ መንገዲ ኣለዎ ኢሉኒ። ሶ በዚ ኺድ ተተባሃለ ወይ ከዓ በዚ ኺድ ተተባሃለ ብምንታይ ከም ዝምለስ ፈልጦ እዩ ኢሉ። ዝልውጦ ነገር ስለ ዘየለ ኣብ ህይወቱ ኣይትተናገር ደሓን ኢሉኒ። እምነት ማለት ቃል ኣምላኽ ስለ ዝሰማዕና ንወስዶ ለውጢ ወይ ንገብሮ ስጉምቲ እዩ። ግን ብዙሓት ሰባት ግን እምነት ኣለና ብሉ፣ ግን ኣብ ህይወቶም ዝልውጥዎ ነገር የለን። ግርም ዝብለኒ ኣብርሃም እዩ። ዓንቶይ ነጊረኩም ነይሩ። ኣብ ቁጽሪ 8 ዕብራውያን እንታይ ይብል? ኣብርሃም ናብቲ ርስቲ ክቅበሎ ዝድለ ቦታ ክወፅእ ምስ ተጸውዐ ብእምነት እንታይ ገይሩ? ተኣዘዘ። ናበይ ከም ዝኸይድ ከይፈልጠ ድማ ወፀ ይብል። እምነት ማለት እቲ ንገብሮ ነገር ስለ ዝተረዳእናዮ ወይ ከዓ ስለ ንፈልጦ ከይኮነስ ኣምላክ ስለ ዝበሎ ጥራሕ ንወስዶ ስጉምቲ እዩ። ብዙሕ ምሳሌታት ክህበኩም እኽእል እየ፣ ግን ግርም ዝብለኩም እንታይ እዩ? ኣብ ህይወትኩም ብዙሕ ግዜ ተፈጺሙ ኣሎ። ንኣምላኽ ክትኣምልዎ ከለኹም ኣብ ህይወትኩም ሓድሽ ምዕራፍ እዩ ዝኽፈት። እምነት ጥራሕ ዝኸፍታ ደጌታት ኣለዎ ኣብ ህይወት። እምነት ጥራሕ ዘምፀን ሓደሽቲ ኤክስፒሪየንስ ኣለዎ ኣብ ህይወት። እምነት ጥራሕ ዘምፀን ስፒሪቹዋል ትራንስፎርሜሽን ኣሎ። ብዘይ እምነት ዘይትረኽብዎ ቦታ። ገለገለ ሰባት ኣብ ህይወቶም ገለ ለውጢ ክኸውን ከሎ ብዙሕ እዩ እንታይ ሽሙ ግርም ዝብለና። ግን እቲ ፍልልይ እንታይ እዩ? እቲ ዝሰማዕናዮ ነገር ከይኮነስ ነቲ ዝሰማዕናዮ ነገር ንህቦ ምላሽ እዩ። ጎይታ የሱስ ክርስቶስ ከምኡ ኢልና ኣብ ማቴዎስ 7:24 እንታይ እዩ ዝብል? ብዛዕባ እቲ ለባም ዝኾነ ሰብን እቲ ኸዓ ሰሚዑ ዘይገበሮን ሰብ ክዛረብ ከሎ እቲ ለውጢ ሲ በቲ ሰምዖ መልእኽቲ ኣይኮነን። እቲ ለውጢ ነቲ መልእኽቲ ትህቦ ግብረ መልሲ እዩ። እቲ ናትና ምላሽ እምበር እቲ ዝሰማዕናዮ ለውጢ ኣብ ህይወተይ እሱ ነይሩ ግርም ዝብለኒ። ናተይ ስብከት ሰባት ከም ዝልውጥ ገይረ ነይረ ዝሓስቦ። ናይ ብሓቂ ግን ናተይ ስብከት ሰባት ኣይልውጥን እዩ። እቲ ሰባት ናተይ ስብከት ዝህብዎ ግብረ መልሲ እዮም ለውጢ ዘምጽእ። ብዙሓት እንታይ ኢና ንሓስብ፣ ሓደ እቲ ፍሉጥ ዝኾነ በቃ መንፈስ ቅዱስ ዝመልኦ ሰብ መጺኡ ህይወትና ከም ዝልወጥ ኢና ንሓስቦ። ኣይኮነን። ህይወትና ዝልወጦ ትሰምዕኩሞ መልእኽቲ ኣሚንኩም ትወስድዎ ስጉምቲ እዩ። ሶ ለውጢ ሕጂ ኣበይ እንድሕር ኢልኩምኒ ካብዚ ጀሚሩ እዩ ዘሎ። ኣነ ዝህበኩም ዘለኹ ሓሳብን ኣነ ዝህበኩም ዘለኹን ቃል ኣምላኽን ንዘመናት ዝነበረ ሕጂ ኸዓ ዝቅጽል ግን ሰሚዖም ዝገብርዎ ሰባት ግን ዝልወጥሉ ሓቂ ኣምላኽ እዩ። ሶ እንታይ እዩ መጽሓፍ ቅዱስ ዝብለና ዘሎ? እቲ ግብሪ እምነትኩም ርኤ። ጳውሎስ እንታይ እዩ ዝገብር? እንታይ እዮም ዝገብሩ ዘለዉ? ንእግዚኣብሔር ስለ ዝኣመኑ፣ ኣብ ህይወቶም እግዚኣብሔር ተዛረቦ ተስፋ ቃል ከም ዝፍጸም ስለ ዝኣመኑ ዝወስድዎ ግብርስ እንታይ እዩ? እቲ ካልኣይ እንታይ ይብል? ጻዕሪ ፍቅርኹም። ናብ ፍቅሪ ሕጂ ብዙሓት ክንሓስቦ ከለና ዓለም ከም ዝብለና ኣይኮነን። ፍቅሪ መጽሓፍ ቅዱስ ከም ዝምህረና ምሃብ እዩ እምበር ምቅባል ኣይኮነን። ንሕና ግን እንታይ ኢና ተማሂርና? ፍቅሪ ከሎ ሰላም ክትረክብ ኢኻ፣ ከምዚ ክትረክብ ኢኻ ተባሂልና ኢና ተማሂርናዮ። ፍቅሪ ግን ክትሪኡ ከለኹም እንታይ እዩ ኣብዚ እንታይ እዩ ዝብል? ጻዕሪ እዩ ዝብል። እቲ ጻዕሪ እንታይ ማለት እዩ? ብትግርኛ ካልእ ሓሳብ እንታይ እዩ? ጻዕሪ። በቲ እንግሊሽ ሌበር ኦር ሳክሪፋይስ እዩ ዝብሎ። እቲ ዋጋ ተኸፍልዎ ነገር። ጻዕሪ ማለት ዋጋ ምኽፋል ማለት እዩ። ሓደ ነገር ክንፈቱ ከለና እንታይ ኢና ክንገብር? ንዑ ክንረክብ ወይ ከዓ ንዑ ኣብ ኢድና ክነእቱ ንኸፍሎ ዋጋ ኣሎ። ሶ ፍቅሪ እንታይ እዩ ጻዕሪ እንታይ እዩ እንድሕር ኢልኩምኒ ሳክሪፋይስ እዩ። እሞ መጽሓፍ ቅዱስ እንታይ እዩ ዝብለና ዘሎ? ንእግዚኣብሔር ስለ ዝኣመንኩም ኣብ ህይወትኩም ትኸፍልዎ ዘለኹም ዋጋ እንታይ እዩ? ንቤት ኣምላኽ ስለ ትፈትዉ ኣብ ህይወትኩም ትኸፍልዎ ዘለኹም ዋጋ እንታይ እዩ? በርናርድ ማኒንግ ዝበሃል ሓደ ኣገልጋሊ ነይሩ። ሕጂ ናብ ጎይታ ቀረባ ግዜ እዩ ከይዱ። ብዙሓት መጽሓፍቲ ጽሒፎም ኣሎ፣ ጽሒፉ ኣሎ። ኣብ ሓዲኦም እንታይ ይብል? ሕጂ ዘሎ ክርስትናስ መስቀል ዘይብሉ ክርስትና እዩ ይብል። መስቀል እንታይ ማለት እዩ? ርኢኹም፣ መስቀል ማለት ናይ መሞት ስፍራ እዩ። ኢየሱስ ክርስቶስ ኣብ መወዳእታ እዚ ኩሉ ኣገልግሎት ምስ ኣገልገለ ኣብ ፊት መስቀል ምስ በጽሐ እዩ በቃ ህይወቱ ኩሉ እንታይ ሼክ ዝገበረ። መጽሓፍ ቅዱስ እንታይ እዩ ዝብል? ኢየሱስ ክርስቶስ ፊት መስቀል ምስ ኮነ ሓደ ጸሎት ጸልዩ፣ እዚ ስትረፈና ኢሎ፣ ካልእ መንገዲ ንግበር። ጎይታኻ እንታይ ኢሎ? እንድሕር ሰባት ክድሕኑ ደሊኻ ናይ ግድን ተሓልፎ መንገዲ በዚ ኢልዎ። ጎይታ ኢየሱስ ክርስቶስ ግን ብመስቀል፣ ድሕሪ መስቀል ዘሎ ክብሪ ናቱ ክብሪ ከም ዘይኮነ ፈልጥ እዩ። እዚ ኩሉ ዋጋ ዝኸፈሎ ንምንታይ እዩ እንድሕር ኢልኩምኒ፣ በቲ ዋጋ ዝኸፈሎ ኣነ ንስኻትኩምን ንዘለኣለም ናይ እግዚኣብሔር ክብሪ ከም ንቅበል ስለ ዝፈልጥ እዩ። ሶ መስቀል እንታይ እዩ እንድሕር ኢልኩምኒ፣ በቲ ደልዮን ሕጂ ዘለኹሞ ማእኸል ዘሎ ትኸፍልዎ ዋጋ ማለት እዩ። እንታይ ዋጋ እየ ዝኸፍል ነዚ ክገብር? እሞ መጽሓፍ ቅዱስ ከምረና ከሎ እሱ እዩ ዝብለና። ንእግዚኣብሔር ስለ ዝፈተኻዮ ትኸፍሎ ዘለኻ ዋጋ እንታይ እዩ? ኣብ ህይወትና ሕጂ መስቀል ኣብቲ መንደቅ ኣሎ፣ ኣብቲ መጽሓፍ ቅዱስና ኣሎ። ኣብ ህይወትና ግን መስቀል የለን። ማለተይ ሲ ኣብ ፊት ኣምላኽ ንምዃን ሎሚ ዝኸፈልኩሞ ዋጋ እንታይ እዩ? ብፍላይ ሕጂ እምነትና ናይ ከምዚ ሆቢና ጌርናዮ፣ ፓርት ታይም ማለት ግዜ ምስ ረኸብና ወይ ምስ ተረፈና ንእግዚኣብሔር ንህቦ ግዜ ጌርና ኢና። ሰንበት ኣይረኣኹስ ብኦ ግዜ ቢዚ ነይረ። ቢዚ እንድሕር ኮይነ ኣይመጽእን። እንድሕር ቢዚ ዘይኮንኩ ከዓ ግዜ እንድሕር ኣለኒ፣ እንድሕር ተሪፍኒ፣ እንታይ ክገብር እየ? ክህቦ እየ። መጽሓፍ ቅዱስ ግን ብዛዕባ ፍቅሪ ክዛረብ ከሎ ዝኾነ ነገር ካባና ተሪፉ ንእግዚኣብሔር ሌና ሳክሪፋይስ ንገብሮ ዘሎ ነገር ማለት እዩ። ክንህብ ከለና፣ ዝተረፈና ነገር ክንህብ ከለና እግዚኣብሔር እሱ ከም ምሃብ ኣይቆጽሮን እዩ። ጎይታ ኢየሱስ ክርስቶስ ሓደ መዓልቲ ሰባት ክህቡ ከሎ ኮፍ ኢሉ ይሪኦም ጀሚሩ። ሃብታማት ነይሮም፣ ኣሽሓት ዝኸውን ገንዘብ ሂቦም፣ ሓንቲ ሰበይቲ ግን 2 ዲናር ጥራሕ ሂባ። ደው ኣቢሎም እዚኣ ሰበይቲ ካብ ኩሉ ዝበለጸ ሂባ። ዋ፣ ንሳቶም ኣሽሓት እዮም ሂቦም፣ ንሳ 2 ዲናር እያ ሂባ። ከመይ? ኣነ ዝርኢ ዘለኹ ዝሃብዎ ከይኮነስ ዝተረፎም እዩ። ንሳቶም 1000 ሂቦም፣ 100,000 ግን ኣለዎም ገዛ። እሳ ክልተ ሂባ፣ ኣብ ገዛ ግን ወላ ሓደ የብላን። እቲ ዘለዋ ኩሉ ንኣምላኽ እንታይ ገይራ? ወፍያ። ፍቕሪ ማለት እሱ እዩ ዝብል። ካብ መን ኢና ተማሂርና? ካብ እግዚኣብሔር ባዕሉ። ኩላትና ንፈልጦ ዮሃንስ 3:16 እንታይ እዩ ዝብል? ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘላለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህበ ክሳዕ ክንድዚ ንዓለም ኣፍቀራ። ብኸመይ ኣምላኽ ከም ዝፈትወኩም ፈሊጥኩም እንድሕር ኢልኩምኒ፣ ዝሃበኒ መኪና ክትብሉኒ ኣይትኽእሉን ኢኹም። ዝሃበኒ ውላድ ክትብሉኒ ኣይትኽእሉን ኢኹም። መጽሓፍ ቅዱስ እንታይ እዩ ዝብል? ንኣምላኽ ንዓለም ከም ዝፈትዋ ዘርእየሉ መንገዲ ሓንቲ እያ፣ ወዱ። ንወዱ እንድሕር ወፊዎ ክንደይ ከም ዝፈትወና ኣርእየና ኣሎ። እሞ ፍቕሪ ብምንታይ እዩ ዝግለጽ እንድሕር ኢልኩምኒ፣ በቲ ትእክቦ ከይኮነስ በቲ ትህቦ ነገር እዩ። ግዜኹም ትህብሉ ነገር ኩሉ ተፍቅርዎ ኢኹም። ገንዘብኩም ትህብሉ ነገር ኩሉ ተፍቅርዎ ኢኹም። ብዙሓት ሰባት እንታይ ኢሉ፣ ቤት ኣምላኽ ብጣዕሚ እየ ዝፈቱ፣ በቃ ቸርች ብጣዕሚ እየ ዝፈቱ፣ ግን ግዜኦም ኣይህቡን እዮም፣ ገንዘቦም ኣይህቡን እዮም፣ ሓሳቦም ኣገልግሎቶም ኣይህቡን እዮም። ግን እንታይ ይብሉ? ቤት ኣምላኽ እፈቱ እየ። ሶ እቲ ዓብዪ ሽግርና እሱ እዩ። እቲ ንፈትዎ ነገር እንታይ ከም ዝኾነ እቲ ግብርና ኣይርእይን እዩ። ጎይታ የሱስ ክርስቶስ ዝበሎም እሱ እዩ። ኣብ ዮሃንስ 15:13 እንታይ ይብል? ሰብ ንህይወቱ ኣብ ክንዲ ኣዕርኹ በጃ ክሕልፍ ካብዚ ዝበልጸ ፍቕሪ የልቦ። ሳክሪፋይስ። ፍቕሪ እንታይ እዩ እንድሕር ኢልኩምኒ፣ ንሓደ ነገር ስለ ትፈትዎ ትህቦ ግዜ፣ ትህቦ ገንዘብ፣ ዘለኩም ኩሉ እንድሕር ወፊኹም ፍቕሪ ከምኡ እዩ ዝርኢ። ሓዳር ቅድሚ ምጅማርኩም መጀመርታ ግዜ ኣብ ሕጽያ ዘሎ ግዜ ግዜኹም ኢኹም ትህቡ። ትዝክሩ ዶ? ኣነ እንታይ ከም ነዕልን ከም ዝነበርና ኣይርድኣንን እዩ። ማለት ሕጂ ካብ ሓንቲ ደቂቃ ትሓልፍ ኮንቨርሴሽን የለን። ሎጂስቲክ ኢና ሕጂ። ኣብዚ ኸድኪ ዲኺ ወይም እዚ ገዚእኽዮ ዲኺ? ሓንቲ ሚኒት ትውዳእ። ቅድሚኡ ግን ሰዓት ዝኸውን ኣብ ቴሌፎን እንታይ ከም ንብል ከም ዝነበርና ኣይፈልጥን ኢና። You give your time፣ ድሓር ገንዘብኩም ትህቡ፣ ድሓር ህይወትኩም ትህቡ። ግን እቲ ዓብዪ ሽግርና ኣብ ሓዳር ክንኣቱ ከለና እንታይ ኢና ተማሂርና? ክንቅበል ኢና ብዙሓት ኣቲና ኣብ ሓዳር። ምስ ተመርዓኻ ሰላም ትረክብ ኢኻ፣ ፍቕሪ ክትረክብ ኢኻ፣ እዚ ክትረክብ ኢኻ። ሕጂ እቲ ሰብ እንታይ ሓሲቡ እዩ ዝኣቱ? ከም ዝቕበል ሓሲቡ እዩ ዝኣቱ እሞ ኢዱ ዘርጊሑ እዩ ዝኣቱ። እሳም ከምኡ እያ ተባሂላ። ምስ ተመርዓኺ ሰላም ክትረኽቢ ኢኺ፣ ከምዚ ክትቀስኒ ኢኺ። እሳም ኢዳ ዘርጊሓ እያ ኣትያ። ክልቲኦም ይጸባበዩ ኣለዉ፣ ዝህብ የለን። ደሓር እንድዒ ኣብ መርዓናስ ገለ ኣሎ፣ እዚ ኣብ ህይወትና ገለ ኣሎ። ፓስተር ኣኪሉ ንዓ ንምንታይ እቲ ተዋሃብናዮ ትምህርቲ ፍቕሪ ማለት ሲ ምቕባል እዩ ተባሂልና ኢና። መጽሓፍ ቅዱስ ግን እንታይ እዩ ዝብል? ፍቅሪ ምባለ ምሃብ እዩ። ሰብኣይ ክህብ ጥራሕ ዝኣቱ እንድሕር ኮይኑስ፣ ንሰበይተይ ዘድልያ ኩሉ ክገብረላ፣ ክድግፋ፣ ኣብ ህይወታ ዝመጽእ ነገር ከሎ ምስኣ ኮይነ ክጻወሮ፣ ክጽልየላ፣ ክህብ እየ ናብዚ ሓዳር ኣትየ። እሳ ኸዓ ከምኡ ንሰብኣየ ኣብ እቲ ረኣዩ ክፍጽም ወይ ካብቲ ሓሳቡ ክፍጸም፣ እቲ ድሌቱ ክፍጸም ኣነ ክሕግዞ እየ ናብዚ ሓዳር ኣትየ። ክልቲኦም ክህቡ እንድሕር ኣትዮም መን እዩ ዝስእን? ሓዲኦም ኣይስእኑን እዮም። እንታይ እዮም ዝኾኑ? ክልቲኦም እንዳወሃቡ እዮም ዘለዉ። ፍቅሪ ማለት እሱ ማለት እዩ። ንሓደ ሰብ ስለ ዝፈተኹሞ ወይን ከዓ ስለ ትፈትዎ ትህብዎ ነገር እንታይ እዩ? ኣብ ሓዳርና ፍቅሪ የለን እንድሕር ኢልኩምኒ ምሃብ ደው ኣቢለ ኣለኹ ኢኹም ትብሉ ዘለኹም። እዝንኹም ሃቡ። ሓንቲ ሰበይቲ ምስ ሰብኣያ ብጣዕሚ እዮም ዝበኣሱ። ከይዳ ንሓደ ኣገልጋሊ እንታይ ኢላቶ? እንድዒ ሰብኣይስ በቃ ኩሉ ሻዕ እዩ ዝቋየቅ፣ በቃ ባእሲ ኢና ኩሉ ሻዕ። ገዛ ኣነ ንሱ እንድሕር ኮይና ክንበኣስ ኢና ንውዕል ኢላቶ። እሞ ገለ ምኽሪ ሃበኒ ኢላቶ። ደሓር ሕራይ ኢለዋ። ምዝራብ ክጅምር ከሎ ማይ ስተይ እሞ እቲ ማይ ኣይትውሓጥዮ። ኣብ መዕጎርቲ ዝበሃል ኣብ ኣፍኪ ሓዝዮ ኢሎ። ምስ ወደአ ጥራሕ ኢኻ ትውሕጥዮ። ከይወደአ ኣብ ኣፍኪ ክትሕዝዮ ኢለዋ። እንታይ ዝበሃል መድሃኒት ኢላቶ፣ ደሓን ፈትንዮ ዶ ኢለዋ። ኩሉ ሻዕ ከንጸርጽር ከሎ ማይ ሰትያ ኣብ ኣፋ እያ ትሕዝ። ሰብኣይ ይዛረብ፣ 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 ምስ ወደአ ትውሕጦ። ካልኣይ መዓልቲ ከምኡ ገይራ። ድሕሪ 3 ዓመት፣ በቃ፣ 3 ሰዓት፣ መዓልቲ ኩነታት እንዳተለወጡ መጺኦም። ድሕሪ ሰሙን ባእሲ ዝበሃል ጠፊኡ። መጽያ ግርም ኢሉኒ፣ እዚ ማይ ዝበሃል ሲ። ኣረ፣ እቲ ማይ ኣይኮነ ኢሎ፣ ኣፍኪ ክትሕዚ ኢለ። እንድሕር መሊስክሉ ክበኣስ እዩ። ኣብ ኣፍኪ ማይ እንድሕር ኮፍ ኣቢልኪ ግን እንታይ እዩ ዝኸውን? ኣይትዛረብን ኢኺ፣ እሞ ስቕ ክትብሊ ኢለ። ድሕሪ ሰሙን ጠፊኡ፣ በቃ ባእሲ ዝበሃል። እንታይ ክብለኩም ደልየ? ኣብ ሓዳርና፣ ኣብ ፍቅርና፣ ፍቅሪ ኣብ ህይወትና ኣሎ ማለት ሲ ነቲ ሰብ ስንፈትዎ ንገብሮ ነገር ማለት እዩ እምበር ንቅበሎ ነገር ማለት ኣይኮነን። ንስኻትኩም ኢኹም ገዛኹም ክትልውጦ ትኽእሉ። ኣቴንሽን እንድሕር ኮነ ዝደሊ ኣቴንሽን ሃቡ። ሳክሪፋይስ እንድሕር ንህብ ኮይና፣ ካብ ኣብ ተምሃርናዮ እሱ እዩ። ስለ ዝፈትወና ንወዱ ኣሕሊፉ ሂብና። ኢየሱስ ክርስቶስ ስለ ዝፈትወና ንህይወቱ ኣሕሊፉ ሂብና። መንፈስ ቅዱስ ንዓና ስለ ዝፈትወና ዝሓለፉ 2000 ዓመታት ምሳና ኣብ መንጎና ኣሎ። ፍቅሪ ማለት ምሃብ ማለት እዩ። ሳክሪፋይስ ማለት እዩ። ሕጂ እቲ ዓቢ ሕቶ እንታይ እዩ? ቤት ኣምላኽ ስለ ትፈትዉ፣ ደቅኹም ስለ ትፈትዉ፣ ሰበይትኹም ወይም ሰብኣይኩም ስለ ትፈትዎ ሳክሪፋይስ ትገብርዎ ዘለኩም ነገር እንታይ እዩ? ሳክሪፋይስ ዘይብሉ ነገር ኩሉ ፍቅሪ ኣይኮነን። ጓለይ እታ ዓባይ፣ ዓባያ ንሩት፣ ሓደ ግዜ ጓል 5 ዓመት ኮላ ወሲደያ ሓደ ቦታ ምሳሕ ተመሲሕና ጽቡቅ ግዜ ሕሊፍና። ድሓር ብዛዕባ ኣምላኽን ንሰብን ንምፍቃር ብዛዕባኡ ኢና ንዕለል። ሶ እንታይ ኢላያ? መጽሓፍ ቅዱስ እንታይ እዩ ዝብለና? ብምሉእ ልብኻ ሓሳብካ ንመን? ንእግዚኣብሔር እንታይ ግበር? ኣፍቅሮ። ከዓ ንኻልኦትም ከዓ ኣፍቅሮም። ድሓር ብዛዕባ እግዚኣብሔር እንታይ ኢላ? ንእግዚኣብሔር ስለ ዝፈትዎ ዝጽልየ የምልኽ ገለ ኢላትኒ። ሕራይ ኢለያ። ንኻልኦት ከ ኢለያ። ንኻልኦት ብዙሕ ኣይትረዳእን። ሓፍትኺ ትፈትውያ ዲኺ ኢለያ። እወ። እሞ እንታይ ክትገብርላ? ኦ፣ እቲ ባምቡላ ይህባ፣ እቲ ሳእነ ይህባ፣ ክዳውንተይ ይህባ ኢላትኒ። እወ፣ ጽቡቕ። ከምቲ ንሓፍትኺ ትገብርዮ ንኻልኦት ምግባር ኣለኪ ኢለያ። እወ፣ ሕራይ ኢላትኒ። ድሓር ግን ክትሓስብ ጀሚራ። ኣብ መወዳእታ እንታይ ኢላትኒ? ባቢ ኢላትኒ። እዚ ክዳውንቲ ክጸበኒ፣ ክጸበኒ ከሎ እዩ፣ ግን ክህቦም ኢላትኒ። ናይ ብሓቂ ገሪምኒ። እንታይ እዩ ኣብ ባህልና እንታይ ኢና? እቲ ዘይደልዮ ነገር ኢኻ ትህብ። እቲ ዘይደልዮ ጫማ፣ እቲ ዘይደልዮ እሱ ምሃብ ኣይኮነን። ንምንታይ? ሳክሪፋይስ ዝበሃል ነገር የብሉን። ካብ መንገድኻ ኣይወጻኻን። ብዙሓት ሰባት ግዜ ክህልዎም ከሎም እዮም ቸርች ዝመጹ፣ ወይ ከዓ ገንዘብ ክህልዎም ከሎ እዩ ገንዘብ ዝህቡ። ፍቅሪ ግን ዝበሃል እንታይ እዩ? ዘይብልካ ከሎ ንኻልእ ኣሕሊፍካ ትገብሮ ነገር እዩ። ሶ ጳውሎስ እንታይ ይብል? እቲ ጻዕሪ እንታይ ርኤ? ፍቅርኩም ርኤ። እንታይ ዝገበር? በቃ ኣብ ቸርች መጽእ ከመይ ሓደ ንሓደ ከም ዝህቦ ይርኢ። ከመይ ቤተ ክርስቲያን ኣሕሊፋ ናታቶም ሽግር ከለዎም ንኻልኦት ግን እንታይ ክገብሩ? ክሕግዙ ከለዉ ርእዩ። ኣብ መወዳእታ እንታይ ኢሉ? ንስኻትኩም ብሓቂ ብፍቅሪ እንታይ ትገብሩም ኣለኹም? ትዓብዩ ኣለኹም። ኣብ መወዳእታ ሳልሳይ እንታይ ኢልዎም? ብዛዕባ ተስፋ እዩ ተዛሪብዎ። ኣብ ትዕግስቲ እንታይ? ተስፋኹም። እዚአን ክልተን ብሓንሳብ እየን ዝኸዳ፣ ተስፋን ትዕግስቲ። ኣብ ህይወትኩም ትዕገስዎ ነገር እንታይ እዩ እንድሕር ኢልኩምኒ፣ ተስፋ ዘለዎ ነገር እዩ። ኣብ ፊትኩም ተስፋ እንድሕር ኣሎ፣ እቲ ትሓልፎ ነገር ኩሉ ተጸሚምኩም፣ እቲ ትኸድሉ መንገዲ ዋላ ከቢድ ይኹን፣ ብትዕግስቲ ትሓልፎ። ንምንታይ? ውጽኢት ከም ዘለዎ ስለ ትርእዩ። ኣብ መጽሓፍ ቅዱስ ካልእ ሽሙ ናይ መጽሓፍ ቅዱስ የተስፋ ቃል ወይ ቃል ተስፋ። ንምንታይ? እግዚኣብሔር ሕጂ ንሓልፎ ዘለና ናይ መከራ ግዜ፣ ሕጂ ንሓልፎ ዘለና እዚ ኩሉ ስደታት፣ ሕጂ ንሓልፎ ዘለና ሕማም በልዎ፣ ገለ በልዎ፣ ኣብ ህይወትኩም ዝመጽእ ነገር ኩሉ ተጻዊርኩም ትሓልፍሉ ዓብዪ ምክንያት ንምንታይ እዩ? ጎይታ ኢየሱስ ክርስቶስ ክምለስ እዩ። ወይን ከዓ ንሕና ክንስዕቦ ኢና። ካብ ክልቲኡ ሲ ሓደ ክኸውን እዩ። ኣብ መወዳእታ፣ መወዳእታና እንታይ ኣለዎ? ተስፋ ኣለዎ። ናይ ክርስትና እምነት ዝሃበና ተስፋ ብዛዕባ እቲ መወዳእታ ህይወት እዩ። ኣብ መንገዲ ክንሓልፍ ከለና ግን ገለገለ ብዙሕ ስቃይ ክንሓልፍ ኢና። ናትና ታሪክ ትፈልጥዎ እንዲኹም። ኣሕዋትና ልዕሊ 20 ዓመት ተኣሲሮም ኣለዉ። ንጎይታ ስለ ዘምለኽዎ ጥራሕ። ኣብዚ መንገዲ ንሓልፎ ነገር ኩሉ ገሊኡ ጽቡቕ፣ ገሊኡ ጽቡቕ ኣይኮነን። ግን ጎይታ ንኹላትና ሓደ ተስፋ ዝሃበና ንመወዳእታ፣ መወዳእታና ግን እንታይ ክኸውን እዩ? ምስ ጎይታ ንዘለኣለም ክንነብር ኢና። እቲ ተስፋ ቃሉ ብዛዕባ ዘለኣለም ህይወት እዩ። እሞ ጳውሎስ እንታይ ኢልዎም? እቲ ትዕግስትኹም ርኤ፣ እቲ ትሓልፍዎ መከራ፣ ተጸሚምኩም ትሓልፍዎ ምኽንያት ርኤ ሲ፣ ኣብቲ ተስፋኹም ከም ዘይትጠራጠሩ ርኤ ኣለኹ። ሓደ ሰብ ኣብ ተስፍኡ ዘይጠራጠር ዝኾነሉ ምኽንያት እንታይ እዩ እንድሒልኩምኒ? ኣብዚ ሎሚ ዝወስዶ ብትዕግስቲ ዝሓልፎ ኩነታት እዩ። ኣይ ጎይታ ንምንታይ በዚ ተሕልፈኒ? እዚ ኣይደልዮን እየ ዝብል ሰብ እንታይ እዩ ሓደ ነገር ረሲዑ ኣሎ። እንታይ ረሲዑ ዘሎ? እቲ ተስፋና ከም ዝፍጸም ሲ ኣይሓሰበን። እሞ ብዘይ ተስፋ ከዓ ሰብ ክነብር ኣይኽእልን እዩ። ሰይጣን እምነትኩም ንምጥፋእ እንድሕር ደልዩ ተስፋኹም እዩ ዝቐትል። ተስፋ ዘይብሉ ሰብ ክኣምን ኣይኽእልን እዩ። ኣብ ዕብራውያን 11:1 እንታይ እዩ ዝብል? እምነት ግና ነቲ ተስፋ ዝግበሮ ነገር ርግጽ ምግባር ናይቲ ዘይረኣይ ነገር ምርዳእ እያ ይብል። ናይ ተስፋ ስራሕ እንታይ እዩ እንድሒልኩምኒ፣ ማለት ናይ እምነት ስራሕ እንታይ እዩ ኢልኩምኒ፣ ኣብ ህይወትኩም ዘሎ ተስፋ ከም ዝፍጸም ዘረዳእኩም ነገር እዩ። እምነት እንታይ እዩ ስርሑ ኢልኩምኒ፣ እቲ ዘለኩም ተስፋ ጽኑዕ ምዃኑ የረጋግጸልኩም። ሰይጣን እምነት ከጥፍእ እንድሕር ደልዩ እንታይ እዩ ዝገብር? ተስፋ እዩ ዘጥፍእ። ተስፋ የብሉን እንድሒልኩም ሓደ ነገር እንታይ እዩ ዝኸውን? እምነትኩም ዚሮ እዩ ዝኸውን። እቲ ቀደም HIV ኤድስ ዝበሃል ምስ መጸ ሓደ ክርስትያን ሓዊ እዩ ንኣሜሪካ ክኸይድ ክንደይ ሻዕ እዩ ዝጽልይ ነይሩ። ኣብ መወዳእታ ሕጽይቱ እቲ ኩሉ ፕሮሰስ ወዲኣ ኢንቪቴሽን ሰዲዳትሉ። ኣብኣ እሳ ከዓ ትነብረሉ ከተማ ከዓ ሓደ ፍሉጥ ዝኾነ ዩኒቨርሲቲ ሙሉእ ስኮላርሺፕ ሰዲዱሉ። ብሓንሳብ ትጽልዮ ዝነበረ ነገር ኩሉ ተሳኺዑ ማለት እዩ። ቀደም ግን ትዝክሩ እንድሕር ኮይንኩም ንኣሜሪካ ክትከዱ ከለኹም HIV ቴስት ዝበሃል ነይሩ። HIV ናይ ግድን ክትህቡ ነይርኩም። ሞቲ ከመይ ዝሰርሕ፣ ትኸዱ ዳርጋ ክልተ ሰለስተ ሰሙን እዩ ዝጸንሕ። ድሓር ኣብ መወዳእታ እቲ ኮፒ ይሰድዎ ንዕኡ፣ ንዓኻትኩም ተደዊሉ ከዓ እዩ ዝንገረኩም። ፖዘቲቭ ኢኻ ወይ ከዓ ኔጌቲቭ ኢኻ። እዚ ወዲ ኣማኒ እዩ፣ በቃ ህይወቱ ኣብ ፊት ኣምላኽ ብቅድስና ዝነበረ ሰብ እዩ። ብዙሕ ዘፍርሖ ነገር ከም ዘየለ ይኣምን እዩ። ድሓር እቲ ምርመራ ኣካይዱ፣ ክልተ ሰሙን ተጸቢዩ፣ እቲ ዶክተር ጸዊዕዎ፣ ድሓር እቲ ፖስታ ከፊቱ ርእዮ፣ "መን ሽምካ?" ኢልዎ። "መስፍን ገለ ገለ" ኢልዎ። ድሓር ርእዮ፣ "ሶሪ፣ ፖዘቲቭ ኢኻ" ኢልዎ። እዚ ምስ ሰምዐ ብሓንሳብ እዚ ኩሉ ተስፍኡ ኩሉ ሞይቱ። እንታይ ኣሜሪካ ክኸይድ ኣይኽእልን እዩ። ኣብቲ መርዓ ክኣቱ ኣይኽእልን እዩ። በቃ ናብሮ ኩሉ፣ በቃ መንገዲ ኩሉ፣ ህይወቱ ኩሉ ጸልሚትዎ። ብጣዕሚ ልቡ ተሰይሩ እንዳወፀ ዳርጋ ንእሽተይ ምስ ከደ እቲ ዶክተር እንዳጎየ መጺኡ። "መን እዩ ሽሙ ኣቦኻ?" ኢልዎ። መስፍን ገለ ምስ በለ፣ "ኦ፣ ጌጋ እዩ፣ እስኻ ኔጌቲቭ ኢኻ" ኢልዎ። ብሓንሳብ ምንባር ጥዒምዎ፣ ብሓንሳብ ተለዊጡ። In 5 minute ክነግረና ከሎ፣ in 5 minute ነብሱ ከጥፍእ ነይሩ ክሓስብ ጀሚሩ። በቃ ተስፋ ስለ ዘይብለይ፣ በቃ ነብሰይ ከጥፋ እየ እንዳበለ ክወፅእ ከሎ፣ in 5 minute ጌጋ እዩ ምስ ተባሃለ፣ ዝሰምዖ ኢንፎርሜሽን ለዊጦ። እንታይ እዩ ኮይኑ? ተስፋ ሞይቱ፣ ተስፋ ተላዒሉ። ተስፋ ክመውት ከሎ ኣብ ህይወትኩም እምነት ምስኡ እዩ ዝመውት። እሞ ሰይጣን ንምንታይ እዩ፣ እንታይ እዩ ዝገብር ኣብ ህይወትኩም? ህይወትኩም ናትኩም ተስፋ ከም ዘይብሉ ከእምነኩም እዩ ሑኽ ዝብል። እወ ንኻልእ ንፓስተር ኣኪሉ እግዚኣብሔር ክገብረሉ እዩ፣ ንዓኺ ግን ኣይገብረልክን እዩ። ንመን ሽማ ገይርላ ኣሎ፣ ንዓኺ ግን ኣይገብረልክን እዩ። ንኩላትና ዝሰማዕናዮ ድምፂ እዩ እዚ። ኩላትና ካብ ሰይጣን ሰሚዕና ንፈልጥ ኢና። እንታይ እዩ ዝብሎ? እቲ ተስፋኹም ሲ ሕሶት እዩ፣ ኣይፍጸምን እዩ። እቲ ኣምላኽ ሓይሊ የብሉን። ሰባት ስቕ ኢሎም እዮም ዘዕሉ። እዚ ኩሉ ሻዕ ንሰምዖ። ንምንታይ ኢና ንሰምዖ? ምክንያቱ ሰይጣን ዝፈልጦ ነገር ኣሎ። ተስፋ እንድሕር ሞይቱ እምነት ክመውት እዩ። እምነት እንድሕር ሞይቱ ከዓ ንጎይታ ባህ ከተብሉ ኣይትኽእሉን ኢኹም። ሶ ጳውሎስ እንታይ ይብል? እቲ ትዕግስቲ ተስፋኹም ርኤ ንጎይታ ኣመስግኖ ኣለኹ። ንምንታይ? ትዕግስቲ ዘለዎ ሰብ ተስፋ ኣለዎ ማለት እዩ። ሶ ኣብ መፅሓፍ ቅዱስ ክርኢ ከለኹ እግዚኣብሔር እንታይ እዩ ገይሮ? ንኣብርሃም ነጊሮ። ኣብርሃም ውላድ ከም ዝህልዎ ምስ ተነግሮ ነብሱ ይርእዮ። ወዲ 99 ዓመት ከም ዘይወልድ ይፈልጥ እዩ። ሳራ ከዓ ካብኡ ትገድስ 90። እዚ ረኣዮ ነገር ኩሉ ተስፋ ዝበሃል ኣጥፊእዎ። ግን ኣምላኽ እንታይ ኢልዎ? ካብ ሰማይ ናይ ብዙሕ ኣሕዛብ ኣቦ ከም ትኸውን ተዛሪቦ። ሕጂ እንታይ እዩ ገይርዎ? እቲ ዘለ ነገር ኣይኮነን ቶታሊ ዲናይ ገይሩ። እንታይ እዩ ገይሩ? እቲ ዝተዋህቦ ሓድሽ ተስፋ እዩ ኣሚኑ። ሶ እንታይ ይብል? ተስፋ ብዘይኮነ ግዜ ተስፋ ሒዙ ኣመነ ይብል። ተስፋ እዩ እምነት ዝህበና። ጋራንቲ እንታይ እዩ እንድሒልኩምኒ? ተስፋ እዩ። እሞ መፅሓፍ ቅዱስ ዝርእየና ኣብርሃም እቲ በቲ ዕድመ ከም ዝውለድ ስለ ዝኣመነ ኣይኮነን። እቲ እግዚኣብሔር ዝሃቦ ተስፋ ግን ካብ ኩሉ ኩነታት ከም ዝበልፅ ስለ ኣመነ እዩ። ሳራ፣ ግርም ዝብለኩም፣ ሳራ ኣብቲ ዕብራውያን 11:11 እንታይ ይብል? ሳራ እኮ ግዜኣ ምስ ሓለፈ ነቲ ተስፋ ዝሃበ እሙን ጌራ ስለ ዝረኣየቶ፣ ዘርኢ ንምትካእ ብእምነት ሓይሊ ረኸበት። ናታ ኩነታት ከም ወላ ሓደ ውላድ ተሪፉስ ካልእ ካብኣ ከም ዘይወፅእ ትፈልጥ እያ። ግን እቲ ፍልልይ ዝገበሮ እንታይ እዩ? እቲ ተስፋ ዝሃቦ ዓቕሚ ኣለዎ። እንታይ ክገብር? ኩነታት ክልውጥ። እምነት ካብ ምንታይ እዩ ዝመፅእ እንድሒልኩምኒ? ካብቲ ተስፋ። መፅሓፍ ቅዱስ ከምኡ እዩ ዝብለና። እሞ ሓደ ሓደ ሰባት ከመይ ገይረ ተስፋይ ኣብ ህይወተይ ክነብር ወይ ህያው ክኸውን ክገብሮ ከመይ ዝኽእል? መፅሓፍ ቅዱስ ዝተፃሕፈሉ ዋና ምኽንያት እሱ እዩ። መፅሓፍ ቅዱስ ዝተሃበና ምኽንያት ኣብ ሮሜ 15:4 እንታይ ይብል? ብትዕግስትን ብምጽንዕናዕ ጽሑፋት ተስፋ ምእንቲ ክህልወኩም። ኣብ መፅሓፍ ተፃሒፉ ዘሎ ኣብ ህይወትኩም ተስፋ ንምፍጣር እዩ ይብለና ኣሎ። 12 ዓመት ደም ዝፈሳ ዝነበረት ሰበይቲ ኣይትፍወስን ኢኺ ምስ ተባሃለት፣ ኣብ መወዳእታ እቲ ጫፍ ክዳኑ ተንኪፋ ምስ ተፈወሰት፣ እሱ ከነንብብ ከለና ናትና ኩነታት ከም ዝልወጥ ኣብ ልብና ተስፋ ንሕዝ ማለት እዩ። 38 ዓመት ምኻድ ዘይኽእል ሰንኪሉ ዝነበረ ሰብ ጎይታ ኢየሱስ መፂኡ ምስ ፈወሶ፣ እቲ ታሪክ ተፃሕፈሉ ምኽንያት ኣብ ልብና ተስፋ ክፍጠር ምእንቲ፣ እቲ ናትና ገና 2 ዓመት ምዃና፣ 3 ዓመት ምዃንና ክንዝክር ምእንቲ፣ ንሓልፎ ዘለና ኩነታት ምስኣቶም ክወዳደር ከሎ ናትና ብዙሕ ሽግር ከም ዘይብሎ ኣብ ልብና ተስፋ ክንሕዝ ምእንቲ፣ እቲ ኣቐዲሙ ተፃሕፈ ኩሉ ንምንታይ ተፃሒፉ ኣሎ? ንትምህርትና ተፃሒፉ ኣሎ። ሶ መፅሓፍ ቅዱስ እንታይ እዩ ዝብለና ዘሎ? እግዚኣብሔር ካብቲ ትሪኦ ነገር፣ ካብቲ ሰምዕዎ ነገር፣ ኣብዚ ዓለም ካብ ዘሎ ነገር ተስፋ ዝበሃል ስለ ዘይርከብ፣ ባዕሉ ካብ መፅሓፍ ቅዱስ ተስፋ ምእንቲ ክንረክብ ብዙሕ ዛንታታት፣ ብዙሕ ታሪኻት ኣብ መፅሓፍ ቅዱስ ተፃሒፉ ኣሎ። ሶ ጳውሎስ እንታይ ይብል? እዘን ሰለስተ ነገር ርእየ ኣለኹ ይብል። እንታይ ርእየ ኣለኹ? እቲ ግብሪ እምነትኩም ርእየ ኣለኹ። እቲ ፃዕሪ ፍቅርኩም ርእየ ኣለኹ። እቲ ከዓ ትዕግስቲ ተስፋኹም ርእየ ንኣምላኽ የመስግኖ ኣለኹ። በዚአን ሲ ተዓብዩ ኣለኹም። ብእምነት እንዳዓበይኩም ኢኹም፣ ብተስፋ እንዳዓበይኩም ኢኹም፣ ብፍቅሪ ከዓ ተዓብዩ ኣለኹም። እሞ ዘለኒ ሕቶ እዚ እዩ። ህይወትኩም ክትሪኦ ከለኹም በዚ መለክዒ ተዓብዩ ኣለኹም ዶ ወይስ ኣብ ዝነበርኩሞ ቦታ ኢኹም? ሶ እቲ ግብርኹም፣ እቲ እምነትኩም ከርእየኩም እዩ። እቲ ፃዕርኹም፣ እቲ ፍቅሪ እንታይ ከም ትፈትዉ ከርእየኩም እዩ። እቲ ትዕግስትኹም ከዓ ኣብ ጎይታ ተስፋ ከም ዘለኩም ከርእየኩም እዩ። ሃሌሉያ። ንጸሊ። ኩልኻትኩም ፊት ኣምላኽ ክትደልዩ፣ ኣብቲ ኣብ ህይወትኩም ዘጨንቀኩም፣ ዘፈራርሐኩም፣ ተስፋ የለን ዝብለኩም ነገር መሊስኩም ክትዛረብዎ፣ እግዚኣብሔር ዝሃበኩም ተስፋ ቃል መሊስኩም ክትዘካክርዎ ኣሓተኩም። ፓስተር ኣኪሉ ክጽውዖ እየ፣ ክጽልየልና ምእንቲ።